سلام تخطاتلت نايز channel كما يتخونوا تبوك تكونوا ناي ودر تمنيت نايو بچم تمالي pray for إيران ጸሎት ግበሩላ دعا ግበሩላ ኢለኩም ነይረ እቶም ጸሎት ዝገበርኩም ኣብ ግዜ ሕማማት ከምኡ ድማ دعا ዝገበርኩምላ ኣምላኽ ሰሚዑኩም ኣሎ እቲ ኣብ ዘይከኣል ዓለም ክነግረኩም ምክንያቱ ነዛ ሃገር ክድምስሳይ ኢሉ ፈኪሩ ዝነበረ ዶናልድ ትራምፕ ተንበርኪኹ ኣብ እግሪ ኢራንን ጠለባት ናይ ኢራን ብምምላእ ንምቁራፅ ናይ ተኽሲ ተሰማሚዑ ከም ዘሎ እዩ ዝንገር ዘሎ ናይ ብሓቂ ከማይ እንድሕር ኮይንኩም ኣነ ፍርቂ ጎነይ ደቂሰ ሓዲረ because በኣና ሰዓት 2 እዩ ነይሩ እቲ ዴድላይን ናይ ዶናልድ ትራምፕ ለይቲ ማለት እዩ ስለዚ ክፅበየ ይክእልኒ ነይረ ሰዓት 3 ኣቢለ ተንስየ ምስ ረኣኹ ተሰማሚዖም ወይ እውን ኣብ ገለ ተረዳድዮም ሰማዕኩ ተመስገን ፈጣሪ ኢለ እታ ተረፈት ክድቅስ ፈቲነ ማለት እዩ ስለምንታይ 9,294 ሚልዮን ህዝቢ ኢራን ክድምስሰ ከም ዘይነበረ ክገብረ ኢሉ ዝፍክር ኣብ ታሪክ ሰሚዕና ይንፈልጥን ኢና ስለዚ it was a very shocking experience ዝርሳዕ ታሪክ እውን ኣይኮነን ስለዘይ ገበሮ ጥራይ ስኢልካ ክትሓልፎ ትኽእል ኣይኮነን ሕጂ እውን ዝተወደእ ኩነታት ኣይኮነን መጀመርያ ግን ብዛዕባ እንታይ ንዛረባ ኣለና ወላ ሓንቲ ዝተወደየ የለን ሕጂ እውን ምክንያቱ ኣሜሪካ እስራኤል ዝበሃል ሃገር ክሳብ ዘሎ ስምምዕ ክህሉ ከም ዘይክእል ፍለጡ ናይ ጋዛ ምቁራፅ ተኽሲ ተባሂሉ ኣበይ በፂሑ ኣሎ ናይ ሊባኖስ ኩሉ ስለዚ እስራኤል ዝበሃል ኣይተሓጎሰን ኣሎ ብዘይ እስራኤል ድማ ዝኸውን የለን መጀመርያ what's going on And he says subject to the Islamic Republic of Iran agreeing to the complete away from that deadline, President Trump seconds ago taking to Truth Social to say that he is talking to Pakistani officials, and based on that conversation, he will agree to stop bombing for 2 weeks. He also says that Iran has agreed to open the Strait of Hormuz for that time period. So I'm going to read part of this to you. It says, he says subject to the Islamic Republic of Iran agreeing to the complete, immediate, and safe opening of the Strait of Hormuz. So they still have to agree. I agree to suspend the bombing. Pause in hostilities with Iran, signaling a shift from military posturing to diplomatic engagement as both sides move closer to an agreement. This will be a double-sided ceasefire. كم تريوا زلهم دونالد ترامب دحر خندي فخران تهديدن ابوكليبس ወይ ካብ መወዳእታ ዓለም ዘድምፅ ዝመስል ተህዲድ ጥራይ እውን ክትብሎ ይትኽእልኒ ኢኻ ዳርጋ ሓደ ጽሉል ሰብ ግን ከዓ ንዓለም ክዕኑ ዝኽእል ኣፅዋር ኣብ ኢዱ ዝሓዘ ንጉስ ኮይኑላ ቀኒዩ ንዓለምና ማለት እዩ ግደፍ ክብሎ ዝኽእል የለን ምክንያቱ ዝደፍሮ ስለዘየለ ስኢልካ ምርኣይ ድማ ጥፍኣት ኮይኑ ዳርጋ ሰብ ተቐርቂሩ ይቀኒዩ ምናልባት እቲ ዝገብሮ ዝነበረ ተሃዲድ ብዙሓት እኳ ኣብዚ ነምፃልኩም ነርና ኢና ይፈልጥዎ ነይሮም እዮም ኣማራፅ ስለ ዝሰኣኑ ዝጥቀመሉ ዘሎ ታክቲክ እዩ ምክንያቱ መዋፅኦ ኣብ ዘይብሉ ጉድጓታት እዩ ስለ ዘሎ መዋፅኦ ይዝደሊ ዘሎ ምናልባት ኢራን ፈሪሆም ገለ ንኸሃድም ንከዝልቕ ዕድል እንድሕሪቦም ኢራን ከዓ ኢራንያንስ ማይ ፍሬንድ ኢራንያንስ ንኢራን ድሕሪ ሕጂ ኣናይሱ ዝርኢ ርእሱ ጥዑይ ዘይሰርሕ ጥራይ ክብለኩም ኢራናውያን እቶም ዝዓበዩ መራሕትናቶም መይቶም ከሎ እቶም ትሕትዮም ዘለዎ ጥራይ ረእይዎ እቲ ስትራቴጂ ናቶም ኣብ ናይ መወዳእታ 6 ሰዓት ምስ ተረፈቱ ቆፀራ እንታይ ገይሮም እስኪ ክፈርሁ ምሽቲ ፅበዮም ኖ ጠቕላላ ኮሚኒኬሽን ምስ ዶናልድ ትራምፕ ጠጠው ኣቢሎሞ ጠቕላላ ኩሉ ዓይነት ቻነል ኦፍ ኮሚኒኬሽን ስቶፕ ገይረ ኣለና እቲ ትገብሮ ግበሮ ኢሎሞ ስለዚ they left him no room ኣብ መወዳእታ እንታይ ገይሩ 10 ነጥብታት ተረዳዲለን ዘሎ 10 ነጥብታት ናይ ኢራን ጠለብ እየን ነይረን this will be a double-sided ceasefire the reason for doing so is that we have already met and exceeded all military objectives okay እዚ ሕጂ ክብል ይኽእል እዩ ኣብቲ ወታደራዊ ዕላማ ብዙሕ ቦታታት ሃሪመ ወታደራዊ ኣቕማማት ዳኺመ ብላብላ ዝኽብል ነይሩ ሕርሓተ ሶምን ጠጠው ከብሎ ይኽእል ነይሩ so he could have ዓወት ተጎናፂፈ ኢሉ ድሕሪ ሶምን ጠጠው ከብል ይኽእል ነይሩ ብዙሓት ከም ኢሎም እዮም ያኽለካ ኢሎም ዓወትካ ዲክሌር ጌርካ ዓወትካ ዊችካ ተመለስ ኢሎም እዮም but the problem is ዶናልድ ትራምፕ ጥራይ ኣይኮነን ኣብ ፀገም እዚ ኣብ ፀገም እዚ እስራኤል ዝበሃል ካብ እስራኤል ድማ ነተንያሁ ዝበሃል ሓደ ውላድ ሳጥናኤል ክብሎ ኣይክእልኒ ንበዓል ሳጥናኤል ስለ ዝኾነ ንሱ ዝገብሮ ዘሎ ሕጂ እውን እንተኾነ ጠጠው ኣይበለን ኣሎ እሱ ጠጠው ንኽብል ከይብል ድማ ቶም ናቱ መልሓስ ከስምዓኩም ኣይተሓጎሱን ኣለዉ እዚ ማለት ድማ ድሮ ነዚ 2 ሰሙን ተባሂሉ ዘሎ ምናልባት ዓቕሎም ፀይብዎም ስለ ዝነበረ ናይ ሎጂስቲክስ ፀገም ስለ ዝነበሮም እዮም ክኾኑ ዝኽእሉ anyway ከም ትሪእዎ ዘለኹም ዶናልድ ትራምፕ ኢዱ ሂብሎ that's the most important part ኢዱ ሂብሎ እዚ ሓደ ክፋል ናይቲ ዝበሃል ዝነበረ ኢዱ ሂቡ ከም ዘሎን ቁርብ ኣዝሊቑ ከም ዘሎ ኢና ንርኢ ዘለና that very far along with the definitive agreement concerning long-term peace with Iran
and peace in the Middle East. بحفشة إيراناويان مقراصنا يتقصين دلنا يمدلون نيرو مقراصنا يتقصين دلنا انتهى دلنا نا حوار مفتحنا إذا شجر تدعري شدش تور هيد دعر 4 تور هيد دعر قلت عمت مسيقة مسانا كوينات كتجبر مع نوت كتفترة لنا نسخة مخازننا نات كمان مستودة كتجبرت دل مقراص تقصين دليوننا حج قال سبالون تاخذ جبر ده حج حراي لما تقول لهم مغنياته علم ملي يلمينوا ምናልባት ሚዲያታት ናይ ጃፓን ናይ ደቡብ ኮርያ ይተካተሉን ከይትሉን በራብ ኤስያ ልክዕ ከምዛ ኣብ ኢትዮጵያ ንሪኦ ዘለና ናይ ነዳዲ ጭንቀት ካብ ዝገድድ ከንዱ እኳ እንተደይበልና ከቢድ ዝኾነ ፈተና ናይ ነዳዲ መፂዎም ኣሎ እዚኣቶም ድማ ዓበይቲ ኢንዱስትሪያል ካንትሪስ እዮም ስለዚ ናቶም ፀገም ንምሉእ ዓለም እውን ክትንክፍ ዝኽእል እዩ ስለዚ ካብ ቻይና ይኹን ካብ ጃፓን ካብ ደቡብ ኮርያ ካብ ኢንዶኔዝያ ካብ ቪየትናም ካብ ኩሎም ካብ ታይላንድ ካብ ማሌዥያ ካብ ህንዲ ካብ ፓኪስታን ብዙሕ ጠለብ ፓኪስታን በዓላ ኣብ ጠልጠልያ በፂሓ ዘላ 100% ጋዝ ናታ እቲ ህዝቢ ዝጥቀመሉ ካብ ቀጠር ይድመፅ ስለዚ ገሄር ኢሎም ጎረቤት እዮም ድማ ንኣሜሪካ ኢልካ ይኹን ካን ትገብሮ ዘለኻ ንኢራን እዮም እዚኦም ወሽመጥ ሕርሙዝ ክትከፍተልና ንብል ከለና ንኣሜሪካ ኢልካ ይኹን ካን ትገብሮ ዘለኻ ንሕና ህዝብና ክጠፍእ ቀሪቡ ስለዚ ገሄር ንክልተ ሰሙን ዕድል ሃቡና እንተወሓደ ድሕሪ ወላ ተቕፅሉ እንተወሓደ ገለ ክፋል ነዚ ሕጂ ክንዓኑ ቀሪብና ዘለና ትንፋስ ክንረክብ ህዝብና ኢሎሞም حراي لهم على إيران. سلزي زي تباهيل زول إيران ون كلا إذا ما إيران سلمت حراي لهم كان دحري لكم ني because they know. I mean هذا نجار برهيل لهم على إيران تاي برهيل لهم على. It's just كريكم سلزي له. إيران هذا نجار نتصوري نعم. نزع بوت هذا وشمت حرموز أبي دم مخانة فليت أميم. نزع وشمت حرموز دليتهم كجبروهم زغل. By the way أبتسم مع تباهيلهم كله إذا وشمت حرمز مني كم حضرة أبزن كل تصمم إيران سلزي أبتعتقد تصورهم كله يجون ندادك وتسكن أبتعتقد تصورهم يزلوا سلزي نزو كينات دحر حجي بخمي كم زقاصر وعقبتات ناتهم نكحيلو من البعد حجون أبقى تدفينهم زنبرات وارات تلون كان كساعة عدل كرهبيهم سمون مستز وردهم زنبرة دبدابون كان اللي يكون حدا جاون يروم يسام سلزي وتهدروا عملاتهم مبيلاس كجبر كان كساعة عصو قال نجار كجبرون كتقبلوا خليهم سلزي كم تري وزل لهم كبيت سخونة مدرخ هذا كبيت سخونة فتنا نشته تسير له نشته وهنا تمليسهم كجبروهم زغول أمريكا إسرائيل بحال بفلاي تمليسوا نيكولار كتوكس I mean look at this نمشي لمساو متاني دونالد ترامب نتي تفقاتنا إيران كجبر لهم كاونت داون جيرهم أبزي زاربنا يرم إسرائيلويان اليوم سبات زياتهم enjoy يوم زجبروا تفقات I don't know I mean سبات أبكينات قال ملك عطوا اليوم كم نايزي حفرة سبنا إسرائيل كم زي ميديا نا إسرائيل بكينات زد الست لك كم زي فيلم زرز اللي خوين دسمعه أنا يراهو أب أمريكا سب مرة يسبي دينيرو everybody was praying everybody كلك ما كلك ما بزحت سب نبزحت أب أمريكا زلو جاء ولا دقفتنا دونالد ترامب زنبرو سلامنا عندلي أب كم زعين كبس سكينات زين دليلنا يمزول نيرو ولا تومنا تكويناتنا إيران تقفوز زنبرو because كم زعين حدا جامز بس حسب كله اتفقنا سبات سلمتاي تدلي but some for whatever reason أبزعت زلو مقرصنا يتفسو جيرهم بجاخ دونالد ترامب قصلا أرينا أنا بقول ناس حقوا انجوي قبرواني يرو بמשך 8 השעות הקרובות כל הכבוד לשולחן דדליין סופר לאחור אולי מופלטות בחדר הדיונים של המשא ומתן יזרזו קצת את העניינים וואי זה חייב كم تري يوم زلهم زياتهم بخمسي من قديش بيواني يرم but there was another part of the story سلمتاي دونالد ترامب كم زي درجاك سما معك يلنتهي لكم listen to what Iranians did حزب إيران كما يزبل حزب مخانقة فلتو ريوزي The story of human chains that are being formed in front of several power plants in Iran. You are looking at these images. They're jarring to look at, Lisa, because I think Emily made a very key point. هذا نقرك نقرأكم دارجا هذا معلتي دي كلتا معلتي هذا معلتي مسترفودي ولا كلتا معلتي مسترفوتي عنواتنا يتهاجر كفت أمهان دونالد ترامب سفكري بريزيدنتنا إيران مسعود بزيشكان تايل صحيف مسلكم أب سوشيال ميديا ناتو مالتيو بينتوتات ناتنان ما منشوت عتنا ناتنا كدوم سوسيال تبلن دلغا أنا أبت بينتوناتنا ويون أبت ما منشوت عتنا حزبنا أبت طويلة كموتي كندا ياللهم إيران ويمساي نخبرنا إذا هاجر كتوت كتخولي اليوم نسو مرحوم 14 مليون زغون إيرانويان وابقون خالنا
ንቢንቶታት ናትና በዓልና ኢድ ንኢድ ተተሓሒዝና ኣፅዋር ሒዝና ዘይኮና ኢድ ንኢድ ተተሓሒዝና ክንከላኸለሉ ኢና ብምባል ናብቲ ቦታቲ መፅኦም ማለት እዩ ነቲ ኢራን ተኩሳ ፈንጂራ ከተጥፍኦ ትደሊ ዘላ ንሕና ኣብኡ ጠጠው ኢልና ክንከላኸለሉ ኢና ኣሚን እዚኦም ህዝቢ እዚኦም ኖርማል ህዝቢ ይኮኑን ፈረየኩም እየ ሉክ ኣት ዲስ ክንሪኦ ኢና መራሕትና እቶም ይኹኑ ዋላ ንሳቶም ንሃገሮም ክንደምንታይ ክብር ኣለዎም ክንደምንታይ ፍቅሪ ኣለዎም ንኣሜሪካውያን እዚ ዛንታ እዩ ክርድኦም እውን ኣይክእልኒ they will never understand this ከም ትሪእዎ ዘለኹም እቲ ቢንቶታት ከተጥፍዎ ይኹ ክንሰብሮ ኢና ኩሉ ብቦምባታት ጌርና ዶናልድ ትራምፕ ቃል ብቃል ነጊርዎም ነይሩ እንታይ ኢልዎም ነይሩ ከስማዓኩም ነዚያ ምስ ሰምዑ እዮም እቲ ህዝቢ ትብዓት ናቱ እውን ካብዚ ክትመሃሮ ትኽእል ኢኻ listen to this one We think in good faith. We're going to find out. We're getting the help of some incredible countries that want this to be ended because it affects them. We're giving them till tomorrow, 8 o'clock Eastern time. And after that, they're going to have no bridges. They're going to have no power plants. So President Trump's deadline for Iran is moving right now. So ዝኾነ ፓወር ፕላንት ዝኾነ ናይ ነዳዲ መመንጨዊ ናይ ሓይሊ ኤሌክትሪክ መመንጨዊ ዝኾነ ቢንቶ ክህልዎም ኣይኮነን ድሕሪ እቲ ገደብ ግዜ ኢሉ ምስ ፈከረ እቲ ህዝቢ ንሓይሊ ኤሌክትሪክ ናትና ክትሃርም ድሕሪ ኮይንካ ንቢንቶታት ናትና ክትሃርም ኮይንካ ንዓና እውን ክትሃለና እንድሕር ኣብዚ ቢንቶታት ተዘይተቐቲልና እውን እቲ ሂወትና ናብ ሞት ገፁ ክኸይድ እዩ ቆልዓ ሰበይቲ ክሞት እዮም ሕክምና ዘሎ ሰብ ክሞት እዩ ነፍሲ ፆር ክትሞት እያ ስለዚ ሞት ብሞትካ ነዚ ትሕቲ ቅርፂ ብረሃፅናን ብደምና ንሰርሕናዮ ስለዝኾነ ናይ ውግእ ከዓ ስለዘይኮነ ንዓ ንሲቪል ህዝቢ እንዲኻ ክተጥፊ ደሊኻ ሓደ ኣፊቱ ክትዕመልካ ንሕና ኣብ ልዕሊኡ ከለና ቡግ ጌርካ ቅተለና ኢሎሞ 2 ሰዓት 3 ሰዓት ተሪፍዎ ኣሎ እናተባህለ ከሎ እቲ ህዝቢ ልከደስ ኣብቲ ምሉእ መዓልቲ ኣብቲ ቢንቶታት ከምዚ ኢሎም ባንዴር ሃገሮም ሒዘው ኢሎም ኣሚን ሞት ከጋጥም ከም ዝኽእል ይፈልጡ እዮም it could have happened any time ዶናልድ ትራምፕ ኣሻይ ክገብሮ ይኽእል ኢልና ብዙሕ ሰብ እውን ይጥርጥር ነይሩ ይገብሮ ኢል ተባሂሉ but these people are so powerful ንዓዶምን ንሃገሮምን ነዚኦም ክትስዕር ኢልካ ምሕሳብ ኣዝዩ ከቢድ እዩ ንግዚኡ ዕንወት ከተውርደሎም ትኽእል ገለ ቦታ ናቶም ክትቋፀር ትኽእል ገለ ክትገብር ትኽእል ግን ከምዚ ዓይነት መንፈስ ናይ ሃገር ዘለዎ ቆልዓን ሰበይትን እዮም እዚኦም ረእዮም ቆልዓን ሰበይትን ኣብ ልዕሊ ቢንቶታት ነዚ ክትሃርሞ እንተኮይንካ ንሕና ከለና ሃረመና ሓላፊቱ ብሓንቲ ጥይት 2-3 ከማን ትዕወተሉ ደይሱ ኢኻ ክትገብር ትደሊ ዘለኻ ሃዮ ግበርዎ ኣሎ ስለዚ these people are very very strong and brave ትብዓት ማለት እዚ መዓልታዊ ሞት ዝርእዩ ዘለዉ እዮም እዚኦም መዓልታዊ ሞት every day ሞት ኣብ ዙርዮም ኣላ ሓንቲ ኣሜሪካዊት ካንዲስ ኦውን ዝበለቶ እዚ መራሕትና ኣድና ከምዚ ምገበሩ ዶ እንታይ ኢላ ፅሒፋ ኣላ the Iranian president እንታይ ኢሉ ፅሒፍ ነይሩ ልዕሊ 14 ሚልዮን ኩርዓት ኢራናውያን እንታይ ክገብሩ ተመዝጊቦም ኣለው ኢሉ ንቢንቶታቶምን ነቲ መመንጨዊ ኤሌክትሪክ ናቶምን ጠጠው ኢሎም ክከላኸልሉ ንዓና ቀቲልካ ሕለፎ ክብልዎ ኣነ ድማ ምስኦም ኣለኹ and will remain devoted to giving my life for Iran president ናይቲ ሃገር ኣነ እውን ምስኦም ኣለኹ ሂወተይ ነቲ ሃገረይ ክባ ድልው እየ ኢልዎም the Iranian president tweets that he is willing to sacrifice his own life for his people Donald Trump was willing to sacrifice Charlie Kirk and is willing to sacrifice every American life and livelihood for the greater Israel who is an animal again ስለዚ እንታይ ትብል ኣላ ፕሬዚደንት ናይ ኢራን ሚኒስትር ጉዳያት ወፃኢረቶም ኩላቶም ንሃገሮም ክሓልፉላ ኣብ ቅድሚ ህዝቦም ንክሓልፉ even እቲ supreme leader ክሃርሞ ምዃኑ ይፈልጡ ነይሮም እዮም ንዓት ሓባ ኢሎም ክንደይ ግዜ ለሚኖም ንነፍሲ ወከፍ ኢራናዊ ከተጋጥመ ትኽእል ዕጫ ንዓዮም ከተጋጥመኒ ኣለዋ ብምባል ከይዱ እዩ ኣብቲ ዝተቐተለሉ ቦታ እውን ተባሂሉ ቅድሚ ሕጂ ሪፖርት ጌርና ኣለኩም ሕጂ ድማ እቲ ፕሬዚደንት ዘሎ ንዓይ እውን ኣነ መስዋዕቲ ንክኸውን ድልው እየ ብምባል ኣብኡ ምስ ወፀ ከምዚ መርሕነት ዝበሃል ነዚኦም ድማ እዮም ሰይጣናውያን ሓንጎሎም ዝተመረዘ ገለ ክዝብሉና ዘለዉ ለካ ንህዝብኻ ክትሓልፍ ምፍታን ኣክንዲ ህዝብኻ በጃ ክትከውን ምፍታን ሓንጎልካ ዝተመረዘ ምስ ዝኸውን እዩ ከም ዶናልድ ትራምፕ ተኮይንካ ግን ህዝብኻ እናደኸየ ህዝብኻ ኣብ ግዳም ሓደር ኮይኑ ከሎ ንስኻ ምቾት ትነብር ኣብ 5 ስታር ሆቴል ዕረፍቲ ትሕልፍ ሂወትካ ድማ ኮምፕሊትሊ $1 ሚልዮን ሂወት ትነብር ስድራኻ እውን ከምኡ እንድሕር ኮይኑ እዩ እዚ እንታይ ትብሎ ኣላ ናይ ኢራን መራሒ ምንቲ ህዝቢ በጃ ክሓልፍ ደሊ ኣሎ ዶናልድ ትራምፕ ግን ነቲ ቻርሊ ከርክ ዝበሃል መን ከም ዝቐተሎ ናቱ ገንሸል ምዃኑ ንዑ እውን መን ቀታልዩ ክፈልጥ ዘይደሊ ንዑ በጃ ገይሩ ነፍሲ ወከፍ ኣሜሪካዊ መልሰይ ንበጃ እስራኤል ክሕልፎ ድልውነት ዘሎ መራሒ ስለዚ
نيراناويان مراحتسي انسساتات يوم يلوم نيرو مني انسسا بحق خنزارب تخينا الى حديثات طلع تززو النفس زخالي نوص دفتري ስለዚህ ኢራናውያን ዶናልድ ትራምፕ ይድክ بحق እዩ አማራጭ ይብሉን ረይዎም ቶም ፎክስ ሚዲያ ደገፍትናቱ ክሳዕ ክንደይ ዓቅሎም ከም ፀበቦም በቲ ባህርና ኢራናውያን The story of human chains that are being formed in front of several power plants in Iran. You are looking at these images. They're jarring to look at, Lisa, because I think Emily made a very key point here. At least in one video that we've seen, we have two that we've been playing. This is entirely women. This is children. These are the most vulnerable members of Iranian society and those who are targeted most. And that is who you are circling around your plant, your women and your children. Well, Kaylee, think about the juxtaposition between what we're seeing here and what President Trump and the United States military just did to rescue two of our military men behind enemy lines. President Trump said no man left behind. The Iranian regime, they're willing to sacrifice their own people. They're willing to put them out. رأيهم زيوم يوم توم دقفتنا دونالد ترامب أمره بخكل دا يسرح رسحة أمره زلوم يوم منقستي إيران نقول عن سبيتن كم زتريوم زلهم أبين توتات غير نعم مسوعتن خجبريد فتن زلو منقست أمريكا نا دونالد ترامب حد وتحضرنا تو أب إيران كسرق إلى مسكاد أبو أقاطع حدا قام صورة دون عنم دهان كن من تاي كينا نيرنا مجمريا እዞም ሰባት እዚኣቶም ድፋዕ ናይቲ ሃገር ክከላኸሉ ይኮኑ ጠጠው ኢሎም ዘለው ቢንቶ ናይቲ ሃገርን መመንጨዊ ኤሌክትሪክ ናቶምን እዩ ኤሌክትሪክ ህይወቶም ኢና ስለዚህ ህይወቶም ሓደ ኣፊቱ ክትቀትለት ንሕር ኮይንካ ኣሳቂኻ ይትቕተለና ኣብ ሓንቲ ግዜ ቅተለና እዮም ዝብልዎ ዘለው ካልብ ወታደራዊ ዕላማ ወይ እውን ድፋዕ ንክከላኸሉ ተሰሪዖም የለውን እምበር ተኣምሮም ትክክል ሰርሕ እዚኦም ክሳዕ ክንምንታይ ኣብ ልዕሊ ደቂ ሰባት ንዕቃት ከም ዘለዎምን ክንምንታይ ጭካነ ከም ዘለዎም እዚ ፎክስ ሚዲያ ዝበሃል ፍላይ it's just incredible ደረጃ ናይ ንዶናልድ ትራምፕ ነቲ ኩናት ንክቕፅሎ ሕማቅ ንክገብር ገይሮም ዝደፍእዎ ዘለው ሕጂ እውን ከርእየኩም እየ ኣይተዋሕጠሎምን ኣሎ እዚ ምቁራፅ ተኽሲ ዝተገበረ እዮም ዝብሉ ዘለው ከስማዓኩም እየ ዝኾነ ከም ትሪእዎ ዘለኹም መንግስቲ ኢራን ሰይጣን ስለ ዝኾነ ህዝቢ ናቱ ፕሬዚደንት ኢራን ምስኦም ጠጠው ኢሉ ኣቢንቶ መራሕናትኩም ከምኡ ገበረ ዶ ዶናልድ ትራምፕ ምስ ህዝቡ ቦምባ መፅኡ ክቐትሎ ከም ዝኽእል ኣብ ዝፈልጠሉ ቦታ ምሽ ኣብ ቦምባ ዘለዎ 100 ኪሎ ሜትር ርሒቑ ጠጠው ክብል ኣይክእልን እዩ ስለዚ the reality is so clear እቲ ኩንነት ንክርኢ ዝደሊ ንፁር እዩ ኢራናውያን ንምንታይ ዕላማ ይቃለስኩም ዘለዉ ንፁር እዩ ዘገርም ድማ ኣይኮነን ህዝቢ ኢራን ኣብ ጎኒ መንግስቲ ጠጠው ክብል ምክንያቱ ብግልፂ ነዳድናትኩም ክንሰርቆ ኢና ድሕሪ 100 ዓመት ከም ሃገር ከም ዘይተቆሙ ከም ሕብረተሰብ ከም ዘይተቆሙ ናብ ዘበነ እምኒ ክመልሰኩም ኢና እናበሎም ከሎ ነቶም መራሕቲ ይኮነን ከም ዝብል ዘሎ ነቲ ሃገር እዩ ከም ዝብል ዘሎ so they are defending their country በታ ዝኽእሉ ኣብ ብረት ሒዞም ኣይኮኑ ዝከላኸሉ ዘሎ ሃገሮም መስዋዕቲ ክኾኑ እዮም ተዳልዮም ዘሎ ብሽጉጥ ኣብ እዝኖም ኣፈራሪኻ ኣይኮኑ ናብ ዝምፅእዎም ዘሎ ናይ ሃገራውነት ስለ ዘይርድኦም so much about ብዛዕባ ረብሖም ጥራይ ስለ ዝሓስቡ ሰብ ንሃገሩ ኢሉ መስዋዕቲ ክኾን ክኸይድ ከሎ ባርነት ኮይኑ ዝስማዕ ዝጅት ፀገም ኣብዚ ዘሎ ሃገራውነት ኣብዚ ምዕራባዊ ዓለም ምስ ረብሓ እዩ ዝኸይድ ረብሓ እንተለካ ጥራይ ንዶናልድ ትራምፕ ኣብ ኩናት ናይ ኢራን ዝድግፍዎ ዘለዉ ረብሓ ዘለዎም ጥራይ ተዘይብልካ እንታይ ክትገብር ኢኻ ናይ ኢራን ኩናት ክትድግፍ እንታይ ኣለካ ኢራን ካል ሃገር እዩ ነፍሲ ዝኻለ እዩ ብዲክታተር ድዩ ዝመሓደር ብዲሞክራሲ ድዩ ዝመሓደር ብኣውቶክራሲ ድዩ ዝመሓደር ዋላ ቴክኖክራሲ ድዩ ዝመሓር this is their thing ልኡላዊ ሃገር እዩ እንድሕሪ ኢልካዮ ልኡላውነት ማለት ሃገር ከም ዝመስሎ እዩ ህዝቢ ኢራን መንግስቶም ተደይፈትዮም ንዖም እዩ ዝምልከት ክንደይ ክወስድ ዘሎም እዩ ብኸመይ መንገዲ ክገብሮ እዮም that's their thing ኣብቲ ውሽጣዊ ጉዳይ ናቶም ኣሜሪካ ልዕልና ሞራላዊ ልዕልና የብላ ናብ ናይ ካልእ ጉዳያት እያ ሃገር ንክትፍንከል ባይ ዘ ወይ እንታይ ክብል ተሰሚዑ ዶናልድ ትራምፕ መሲልኩም ዶናልድ ትራምፕ እቲ ዝበለፀ ተናዛዚ ስለ ዝኾነ ነቲ ቅድሚ ሕጂ ዝተገበረ ዕግርግር እውን ምስ ሽፋን ከም ዝገበሮን ብረት ክህብ ሓሲቡ ከም ዝነበረ ነቶም ኣብ ኢራን መንግስቲ ኢራን ህዝቡ ቀቲሉ ዝብልዎ እቶም ምልዓል ገይሮም ዘሎ ተምሃሮ ዩኒቨርሲቲን ካል ኣብ ከባቢ ዩኒቨርሲቲን ብናይ እስራኤል ሞሳድ ዝተገበረ ምዃኑን ኢቨን ብረት ንክህብዎም ምንታን ውግእ ንክጅምሩ ምቅትታል ንክዓቢ ብረት ክህብዎም መደብ ከም ዝነበሮም ዶናልድ ትራምፕ ኣውፅእዎ ኣብ ካልእ ግዜ ከምፃልኩም ስለዚ እንታይ ትብል ዘላ ንሕና ብሰራዊትና መራ ኩርዓት ክንከውን ከለና ኢራን ግን ኣረሜን ስለ ዝኾነ ንህዝቡ ሕሊፉ ኣብ ልዕሊ ቢንቶታት ንክኾኑ ይገብሮም ኣለ ይብሎ ህዝቢ ኢራን ባዕሉ መራሕዮም መሪሕዎም ዓድኹም ክትጠፍእ ስለትደሊ ዘላ let's go and protect it ተባሂሎም ከምዛ ትሪእዎ ዘለዎም ኣብ ቢንቶ ይብሉ ኣብ ናይ መመንጨዊ ሓይሊ ኤሌክትሪክ ይብሉ ኣብ ኩሉ ተሰሪዖም ኢድ ንኢድ ተታሒዞም ባዕልና ክንከላኸለሉ ኢና ትሕቲ ቅርፅናትና ኢሎም and boy they did ኣድሒኖም ድማ ዶናልድ ትራምፕ ከይፈተወ ኣብቲ ናቶም ሓይሊ ህዝቢ ክሳዕ ክንደይ ሓያል ምዃኑ ትሪእዎ ኣለዎም
حيل هزبي حيل حدنت ساكن داي حيال مخانو أتم هزبي remember this حدنت ساكن داي حيال مخانو حدنت نسألايخا ساكن داي كمبركو خمس غلط رئي لهم هياوا بالنتيزي أبت زخافة تتابعوا انتقوني حدنتك بكل معريت بكل عينة calculations بكل عينة ratios العلاقة تقاطها زلو العلاقة خبت زلو العلاقة زرايا زلو العلاقة كل نجر زلو بكل عسيك خلو كتعوته لك كم تغل حدنا انت حدنا انت زي بالكادما كل كال انت لك يسرحني اب امريكا يسرحن اب بلصقنا اثيوبيا ما يسرحن حدنا زي بل حيلي ولا حد خدم معيكل حدنت تمفتهيا that's why ابز channel زي نقوم مشيتن حدنت ايرترايم هذا كابتي كم حدا قدوس نجر غيرنا كنخبرون كنا خنون زلناينا حدنت ما سرحكا خطرغاغصو حنساب مزغبر كاز ودا كايكون قصالنا سرح زدلي كنكن زدليو كطمتو خدكلالك سلازي كابيراناويان تبعات اب غزي شجر حدنت دما مفتحنا يتزعبي يصقم يتزعبي بدهون مفتحي حدنت مخانو بابن بتكبار يمنالو سلازي كابزون بزح تماهيرهمالو زغصل دما حزب عالم وانت ماهير له كم حزبك حجرات كم بعلي إيرترا دما نتن فلتو كم بحد شاب كال عالمون بخال ملك كن رينا عند الريو دلنا حدنا نتلك كل عينة جوبي يسجر يديب كل عينة بده يسجر سلازي أب حدنا تكاكتا من قد كلا لك كل خاتكم نزا فيديو تسمعوا زلهم دما حدنتنا مستير حيلنا يلكم صحفوا because it is all about unity حسين زخنا كم امنا عرز زخنا حدنت كلونا خلالو ندحر حدنت علنا واحد قصرنا يكون كال ولا ونقطباوي عقماتنا يكون ولا وتدرا منا معرتهم كانوا تديكونه حدنت نتي ريشيو نتي معريت اصبغوا زايدو لزيا بايت مرتو سيدنا لنا مالتي انتي دا يبلو له وجت كوينات بخمي تودي من تعويت من كودي قسك بامريكا نسمعيو Bobby, because this 10-point plan that presumptively is going to be the basis of negotiations is pretty extreme on the Iranian side, as one would expect. I mean, it gives them control over the Strait of Hormuz, it allows them to charge tolls, it calls for reparations effectively, it asks for a lot of different things. So where do we stand right now? Well, only yesterday the White House was briefing reporters and saying that the 10 points that Iran had put forward were unacceptable, that they were انتايم زبلو زلو زي تسمامعنا زلنا زبحال زلو 10 بوينتس 10 بوينتس بلانز بحال زلو ايران تقربو زنبرتها قد 14 ساعات وايت هاوس نا امريكا كومون نا دونالد ترامب معدار نسون بفصم كنكو بالي نخلينا زي انا اكسبتبل تقبلنا زي باللي بلنيرا دار 14 ساعات قل ابن يمر امام زلو سلمتاي امارات يبلو مواصو سلساني ترامب زياتي زلو نعم حج إسرائيل انتاي كجبرويم من البات رسح مستير انتلون كوتصوا خجمريم قال نجار كنسمعنا خل خوينا لنكنه قال دونالد ترامب ابستين فايلس تحابيز نبره قال حبريتا كوتص كسمعيه هو قال نجار كسمعيه هو حسابنا كغير ابزنز ما تصدق لك تسومن قال مستير بزع دونالد ترامب كوتص خل خوني انتلو خوين كرينا معناته دي يدك او يوقف الدنيا من ابتكينات نعملس maximalist, that was the term that was used. I think Axios was reporting that, and that it would not be considered. Today, Trump is saying that it's the basis of a conversation. Now, it's not unusual for two sides in a negotiation to start from maximalist positions and then find their way to something that both sides can agree on. But we don't yet have anywhere near enough information. We've heard that there's a 10-point plan. The White House has not released this 10-point plan. The Iranians have not released the 10-point plan. An Iranian news agency, which is usually the mouthpiece of the government, has released only the sketchiest idea of a 10-point plan, and that includes the points that you make, that they get to decide who goes through Hormuz. The United States has to leave. All American military personnel have to leave from the region. That they get to decide on their nuclear uranium enrichment program. These are things that surely, after all of what we've seen take place, after everything that the president has said over the last month and a half, none of these things should be acceptable at face value to the Trump administration. انتاي زبل زلو دونالد ترامب ام انتاي تسمعيكم زلو نتحبريتا يابنالو ስለዚህ ኤግዛክትሊ አምንታይም ተሰማሚዑም ዘሎ አይፈለጥናና ለና ወገን አሜሪካ ማለት ወገን ኢራን ኣብ ሃገራዊ ቴሌቪዥናቶም ዓወቶም አውጆም تعويتنا هنا إلهم يوم أوجو أبتزب الوزلو عصرت تازب الوزلو ناي بحقس إن حركمو خينام تسمامي عم زلو استعويتهم كم زلو من رجاجسي بلال مهنياتو وش ما تحرمز ملو بملو أبتحتو كتصرم كون كم زخونة
ምክንያቱ ኣብቲ ቅድመ ኩነት ናቶም ወይ እውን ኣብቲ ኦፈር ናቶም እሱ ነይሩ ቀፂሉ ኣሜሪካ ካብዚ ከባቢ ናይ ማእከላዊ ምብራቅ ክትጠፍእ ከም ዘለዋ I mean this is crazy ኩሉ እዚ በይዛት ናይ ኣሜሪካ ክዕፁ ኣለዎ እዮም ዝብሉ ነይሮም so ዶናልድ ትራምፕ ኣብኡ ተሰማሚዑ ድዩ I don't know ካልእ ካብቲ ዝብልዎ ዘለዉ ድብል ኣሎ ዩራኒየም ከማዕብሉ ድዮም ገለ ክገብሩ ናቶም መሰል ምዃኑ ኣሜሪካ ንዑ ክትቅበሎ ከም ዘለዋ ነዚ እውን ኢሎም ነይሮም እቲ ፅሑፋት ኣምፂልኩም ነይረ ኩሉ እኳ እንተደይበልኩ ገለ ክፋል ናቶ ኣምፂልኩም ነይረ እቲ ኢራን ከም ኮንዲሽንስ ተቕርቦ ዘላ ዝበሃል ዝነበረ ወላ እኳ ኩሉ እንተደይኮነ ኣብዚ እውን ኣምፂልኩም ነይረ ያነ these are some of the points ዝብልዎ ዘለዉ so ኢራን ኣቕሪባቶም ዘላ a permanent end to the war ሓደ እቲ ኩናት ጠቕላላ ክውዳእ ከም ዘለዎን ከምኡ ድማ እቲ ኩናት ኣብ ኢራን ጥራይ ደይኮነኻ ኣብ ማእከላይ ኣብ ሊባኖስ ዘሎ ከምኡውን ኣብ ጋዛ ዘሎ እዚ እውን ተፈፂሙ ኣሎ ምቁራፅ ናይ ተኽሲ ናይ ኢራንን ናይ ኣሜሪካን እስራኤልን ጥራይ ደይኮነ ኣብ ምስ ሕዝብላ ዝግበር ዘሎ ኣብ ሊባኖስ ይኹን ኣብ ጋዛ ዝግበር ዘሎ ብምሉ ጠጠው ክብል ከም ዘለዎ ንክልተ ሰሙን እዮም ተሰማሚዖም ዘለዉ ሓደ ከምኡውን implementation ዝብልዎ ዘሎ and ከም ትሪእዎ ዘለኹም a permanent end ጠቕላላ እቲ ኩናት ንኽውዳእ ኣብ ኩሉ ቦታታት ንሓፂር ግዜ ዘይኮነ ናይ ሓዋር መፍትሒ dismantling of ናይ ኣሜሪካ በይዛት ኣብ ማእከላይ ምብራቅ ኣብቲ ፐርሽን ጋልፍ ዝበሃል ብምሉ ቀጠር ድዩ ስዑድያ ድዩ ኢማራት ድዩ ባህሬን ድዩ ኩዌት ድዩ ዘሎ ብምሉ ተጋሒጡ ከለ implementation of a new transit protocol ብወሽመጥ ሕርሙዝ ንዝሓልፍ ድማ ኢራን ቁፅፅር ክህልዋ Iranian control over the Strait of Hormuz and allows Iran to collect tolls ካብቲ ብኡ ዝሓልፍ ድማ ቀረፅ ከተኸፍል ከም ዘለዋ እውን ግብሪ ከተኸፍል ከም ዘለዋ ካብተን በቲ ወሽመጥ ሕርሙዝ ዝሓልፋ ካልእ the lifting of economic sanctions on Iran ኩሉ ዓይነት እገዳ ለኢራን ክለዓል acknowledgement of Iran's right to peaceful uranium enrichment ሰላማዊ ናይ ኒውክለር ናይ ምፍራይን ምዕባይን መሰል ከም ዘለዋ ምቕባል ከምኡ ይብሉ ኣለዉ ስለዚ and the paying of reparations እቲ ኩሉ ወሪዱ ዘሎ ናይ ኩናት ዕንወት ድማ ካሕሳ ምኽፋል ስለዚ እዚታት ኣካል ናይቲ ዝበሃል ዝነበረ እዩ እዚ ማለት ድማ ዶናልድ ትራምፕ ነዚ ተቐቢሉ እንተሎ ድማ is the biggest loser ግን እንኳዕ ከዓ ከሰርሕ እዚ ምኽሳር እዚ ብዙሕ ትርጉም ክህልዎ ዝኽእል ምዃኑ ምርዳእ ከድልየና እዩ እንታይ ዳ ይብሉ ኣለዉ እቶም ካብ ኩናት ደይምነዎም ደገፍቲ ናቱ Haynes, our senior strategic analyst and retired four-star general. So what do you think went down during this deadline? Well, listen, first of all, I appreciate President Trump and wanting to open the Straits of Hormuz, certainly, and also put together a deal with the Iranians that would give us everything. They would have to surrender everything that we would take away from them using military force. That's the essence of the deal. And the top of that list certainly is they have to give up and let us take away the nuclear enrichment that they absolutely have. And that's got to be in that deal, and it's got to be number one in the deal, because at the beginning of everything here, it was about their nuclear capability. But think about, what did the Iranians want here also? Why did they close the Straits of Hormuz? They closed the Straits of Hormuz simply to put pressure on the administration to stop the war. And we have stopped the war. So let's understand what's at play here from the Iranian perspective and also from our perspective. I don't trust the Iranians at all. The president doesn't trust them either. He's negotiated with them time and time again. He knows they're liars and cheats. እቲ ገፁ ክትሪኦ ከለካ ንባዕሊ ኩናት እዩ ዝመስል እቲ ዝዛረብ ዘሎ ጀነራል እዮም ዝብልዎ ሓደ ኣብቲ ቅድመ ግንባር ክሰጥሖ ዝግባእካ ሰብ እንተሎ በዓል እዚ ረሳሕ ኣእምሮ ዘለዎም እዮም ሰላም ምስ መፀ ክሳዕ ክንደይ ተቆጢዑ ኢሎ ትሪእዎ ኣለዉ ምቁራፅ ናይ ተኽሲ ኣይደልን ነይሩ እዚ ኣጆኻ ኩናት በለዎም ኣጥፋእዮም ጥራይ ክብል ዝውዕል ዝነበረ እዩ እዚኣቶም እዮም ድማ እቶም ኣብቲ ፎክስ ሚድያ ኮይኖም ንግሆም ምሸትን ነቲ ዶናልድ ትራምፕ ኣጆኻ ትቕፅል ኣለኻ ትዕወት ኣለኻ ዝብልዎ ዝነበሩ ሕጂ ኢራን ካብ መጀመርያ ናይቲ ኩናት እንታይ እዮም ዝኽተሉ ነይሮም ብምንታይ እዮም ንዓና ክሓንቁና መደቦም ነይሩ ብወሽመጥ ሕርሙዝ ሓኒቕካ ብምሓዝ ኢሉ ሰሪሕሎም ድማ ኢሉ ክንምንታይ ደብዲብና ንሕና ጠጠው ከብሉና ክኢሎም ኣይኣምኖም እየ ሓሰውትን ሰረቕትን እዮም ይብሉ ኣለዉ ዋይ ነብስኻ ክትገልፅ ከለኻ ዝክኸፍእ ሓሳውን ሰራቕን መታለልን ንስኻ ምዃንካ መንግስትኻ ምዃኑ ፅቡቅ ጌርካ ትፈልጥ ዓለም እውን ፈሊጠ እያ ናይ ቬኔዙዌላ ነዳዲ ሰሪቕካ ተመስገን ስለ ዘይትብሉ ናይ ኢራን ክሰርቁ ትኸዱ ኣለዉ እንታይ ካላ ኣለኩም ኣው ወሽመጥ ሕርሙዝ እኮ ክፉት እዩ ነይሩ ንስኹም ኩናት ከይጀመርኩም ከሎም ኢራን ሕጂ ይኮኑ ናብቲ ወሽመጥ ሕርሙዝ መፅዮም ዘበኖም ኣብኡ እዮም ነይሮም ስለምንታይ ቀደም ዘይዓፅዎ ምክንያቱ ክዓፅዎ መደብ ስለ ዘይነበሮም ከተጥፍዎም ኢልኩም ስለ ዝመፃኹም ግን ሰብ ከተጥፎ እንተደሊኻ
كتطفون تمسيخا كل زكالو يزقبر خيتف وشوط عربزا يكون العليو كالو قبرو ندحنتهم زاد اليوم كل نقر قبريهم لذي again trust نقبرو ما ينخلنا trust تقبر زي تخل صياغة إذا بنت بزعبات يوراني ميد زارب أتيني نيكولر عامن عيل لنا نواجه زلنا نعيل كات واجه لها نسرائيل كات واجه زلها همبر نتي يورانيوم تغلال نيكولر عين معبلنا يوم ترى ذا يوم يرمي كل سبز آمنوا له عبي concession عبي حد قد يرمي إيران الجون كم وقبروا الكاي كونه مهنياتو نتيز قبروا بحرتين حد قتن سلدي تقبل كايو كوينا جميركا أبتو كوينا دماي سلتكا وعني خايغا بزح كساراتاتو نوريد كاخد كون تخلي خاقد ألا ما خاي هرمكا فينا دما ألا ما خام هرام بأمبر غزا فروسكو من دا فروسكي كونه بنتو فروسكي كونه ألا ما خارم كاده هرمكا إيران استراتيجيكلي قبل التنت حيزام وصيو مالو ندخل وريدوم زلو كسارا دما نكملو سو زخلهم قبل التنت حيزام وصيو مالو سوبر باور كوينو وصيو مالو يلوم حدا عبي بوليتيكال اناليست نا امريكا سوبر باور مس تشاينا مس روسيا مس امريكا مبراب عيتهم كوينو وصيو الله مهنياتو وشمت حرمز 10% ندادنا عالمنا كتقواصر ندحر زخلها كوينو لان سوبر باور يخسخه اذا 10% ندادي انا انت في كيدي تراي زوص الكان عالم كتامنات تخل دحر كوينكا يور سوبر باور كان سوبر باور زبال يله نيران ايش انت الكات راي خبط بوتا تنقص سلازي again this is another real game changers زبال زلو دغفتنا دونالد ترامب ما زياتهم تريو مالهم ويوم زبلو زلو نا اسرائيل ميديا تمساسالي بتقدا اي عجبنا له زي كل غزي ني امريكا اقدم تصرح يكون اسرائيل اقدم تصرح جنرال يوم زلو فوكس ميديا بعبيو ربحنا امريكا يزبل بشمو جن ربحنا اسرائيل يقدمهم كم تريو زلهم حجون انت هنا كابز كينات امريكا 5 سنتيم ربحي بالله ايران نيكولار تحيزا صوت باكستان نيكولار الله هند نيكولار الله اسرائيل نيكولار الله انت ايران دو كينات جميرات فلتيا شاتكم يكونكم من فقدوا ناخذكم كينات قبر زلهم سلازي اتي رياليتي ون صبوق يرنت حزب ممان اقداسيو. This comes down to the deal itself and what's in it and the verification for it. The Iranians are experts at obfuscating and delaying deals, and they lie and promise and don't deliver. So there's a lot wrapped up in the deal. My preference would have been to keep the war going as leverage to make that deal. But we are where we are now, and we're in a ceasefire. And it comes down to all the points in making that deal, for sure. And we'll see how that turns out. It looks like the president is getting indications from the Iranians that they're willing to concede on all of those points. I don't dispute the fact that people are saying that. Whether they actually do it is another matter, and that's my concern about this. And the president and his team knows who they're dealing with. So we're going to have to hold their feet to the fire, and if this blows up in our face, we have to have the stomach to finish this militarily. And the Iranians are counting on the fact, I think where they're coming from, delay, obfuscate, and the fact that the Americans have stopped and the straits are open, ships are starting to flow again, that we would not have the stomach to go back and return to military operations. That, I think, is their strategy. And we'll see if that unfolds. We'll know pretty quickly when it gets down to the actual fine points of the deal and how we verify it and the concessions they want to. كم تريو زلهم نساتهم تقطبنا عالم كسع كندي سمبرات وريدوهم زلو يفلط سلو زلو إيران دقيمهم أمريكا يكون عالم كم زكوينات كم بحدش كم اللي سخم زي كلو عبت مرتو شيدهم سلو زلو تقول داي بخمسة من قد كقط لا كل يوم يلوم يوم كالكوليت جيرهم زلو إيران نهلا واحد تصل زخنة أمارات يبلكان فتيخات سليخة تنبركخ كه خزل أمريكا 5 تنبركخ هاي تفلتنيا إيران بعبي كبرنا تعقيبا ديغنيتنا تعقيبا رؤلاونتان كل كنتاتان بزي قد استاي واقع كفيلات له بزحات مرحتنا تا كفيله بزحات مسوات كفيله بخلت تقرار يصاوت يالا بخلت تقرار تراي ايكوننكا قدم ايران حنت هاجر يعني لومي بمولو توشمت حرمزن ابت برشيان غالف زبالن سوبر باور كوينا وص يالا فتوصل اي ويز بلاك زلو دماسي اذا غنا ايكوننكا عند حمامناتهم دونالد ترامب has another problem. Donald Trump is كبيت زخنة أجمع بقدمي تقتير له. What kind of problem تقول له? Listen to this one. كأسنا بلغ الرها قبل زخل جبنات هلو.
about is this conversation about war crimes. I haven't wanted to go too far with this because there's not been a bombing yet. We don't know what the next 24 hours will bring. But here's Senator Richard Blumenthal of Connecticut talking to us at CNN on Monday about whether or not these specific threats that are talking about bridges, power plants, etc., are orienting us towards a war crime. The clear answer is yes. It would be a war crime. And that's why it is so important for Congress now to establish accountability, say no to this war by passing the War Powers Resolution, say no to additional spending. And my Republican colleagues, maybe for the first time in any Trump administration, should show some spine and stand up in a moment of national crisis. كم تريو ዘለኹም war crimes ዝብል ቶፒክ ድማ ቦቱ እናሓዘይ ዝመጽእ ዘሎ ዶናልድ ትራምፕ ድሮ ብዙሕ ገበናት ናይ ኩናት ፈጺሙ ክህሉ ከም ዝኽእልን እቲ ዝገብሮ ዝነበረ ፈኸራ እውን እንተኾነ ገበን ናይ ኩናት ክኸውን ከም ዝኽእል እዮም ዝዛረቡ ነይሮም ስለዚ ዶናልድ ትራምፕ ብፍላይ ኣብዚ ሚድ ተርምስ ተተሳዒሩ እንታይ ከጋጥሞ ከም ዝኽእል listen to this one again ካልኣይ ግዜ እንታይ የዳልውሉ ከም ዘለዉ Today the United States stands at a crossroad. It is time to remove Donald Trump from the presidency. This morning, the President of the United States used his social media platform to threaten to wipe a civilization from the face of the planet. Let us be clear. Not only is this activity unbefitting a President of the United States, but it is the threat of actual crimes against humanity and war crimes under international to people who are sick with worry that Donald Trump is threatening war crimes in Iran. In his words, if Iran doesn't do what he says, their quote, whole civilization will die tonight. The President of the United States is threatening to bomb innocent people and civilian infrastructure in Iran. He's threatening to commit war crimes, and he's threatening to do it in our names. This is deranged, and it must stop. Like some say, this is just Trump negotiating. كم تريو ዘለኹም እቲ ዴሞክራትስ ዝበሃል ሰነት ይኹን ሬፕሬዘንታቲቭስ ብተሪር መንገዲ እዚ ሰብ እዚ ካብ ስልጣኑ ክግለፍ ክኽእል ኣሎ ዲስኳሊፋይድ እዩ እዚ ሰብ እዚ ብቅዓት የብሉን ከም ማሕደር ናይ ኣእምሮ ፀገም ኣሎ ክገርመኩም እቲ ቁፅሪ ከምዚ ዓይነት ድብል ዘሎ ዘረባ ኣዝዩ ብዙሕ እዩ ዘሎ ኣብቲ ፖለቲካል ሰርክልስ ኣብቲ ናይ ፅልዋ ዓለም ኣብ ኩሉ ወላ እውን ደገፍቲ ናይ ዶናልድ ትራምፕ ዝነበሩ ክጓሓፍ ኣለዎ ሰብ እዚ ኢምፒች ክኸውን ኣለዎ ካብ ስልጣኑ ክእለ ክኽእል ኣለዎ ዝብል ዘረባ ይዓብሎ ናው ከምኡ ስለ ዝበሉ ሕጂ ክገብሮ ይኽእሉ no but there is going to be a problem down the road ነታሕቲ እናኸድና ምስከድና እቲ ግዜ እናቐፀለ ምስከደ ዶናልድ ትራምፕ ከቢድ ብድሆ ክገጥሞ እዩ እንታይ ማለት እዩ እቲ ህዝቢ እቲ ናይ ህዝቢ ድሌት ንዶናልድ ትራምፕ ኣመና ፀሊእዎ ስለ ዘሎ ኣብ ሂወቱን ኣብ ቁጠቡን ኣብ ፀገም ፈጢሩሉ ስለ ዘሎ ልዕሊ ኩሉ ድማ ኣብ ልዕሊ እስራኤል ዘሎ ተፀላእነት ሰማይ ደይብ ስለ ዘሎ እሱ ድማ መጋበርያ ናይ እስራኤል ኮይኑ ስለ ዘሎ እንታይ ገብርዎ እዮም ኣብዚ ኸዳ ወላ እውን ዲሞክራትስ ንዶናልድ ትራምፕ ኢምፒች ክንገብሮ ኢና እንድሕር ኢሉ ደገፍ ኣብኡ ክረኽቡ ተጀሚሮም ዶናልድ ትራምፕ እቶም ዲሞክራትስ ወላ እቶም ኣብ ሪፐብሊካን ክመፁ ዝኽእሉ እለይዎ ክብሉ ክጅምሩ እዮም ቢካዝ ዲሞክራሲ ማለት ሰብ ዝደልዮ ምግባር ማለት እዩ ነታ ሃገር ዘድልያ ምግባር ኣይኮኑን ሰብ ዝደልዮ ሰብ ክመርፀካ እትኮይኑ ንሶም ዝደልዮም ክትገብር ኣለካ ንስኻ ትደልዮ ኣይኮኑ ዝገብሩ ሰብ እቲ ሰብ ንመን እዩ ዝመርፅ ንሶም ትደልዮም ሰብ ዝደልዮ ክገብር ኢልካ መብፅዓ እንተእቲኻ እንተእሚንካ ጥራይ ዝመርፀካ ሰብ ኤሌክሽን ማለት ዲሞክራሲ ከምኡ እዩ ነቲ ሃገር ዘድልያ ንኣብነት ኣብ ኣሜሪካ ሎሚ ዕዳናታ ክነጉድል ኢና ክብል ዝግባእ ፖለቲከኛ ግን ከምኡ ኣይብሉን እዮም ከምኡ እንተይልካ እውን መርፀካ ሰብ ኣነ እንታይ ይደሊ ይብል እቶም ኣረግቶት እቲ ሜዲኬድ ዝብልዎ ከምኡውን እቲ ሶሻል ሴኪሪቲ ገለ ዝበሃል እሱ ክቕፅል ምዃኑ ክትነግሮም ኣለካ ክመርፁኻ እንተኮይኖም እቶም መንእሰያት ናይ ኮሌጅ ዕድል ኣለኩም ናይ ግለ ከምዝሎ ናይ ከምዝሎ ኢልካ መብፃዕታት ትኣቱ ኣለካ ዶናልድ ትራምፕ ብምሉእ እቲ መብፃዕ ናቱ ሰይርዎ እዩ ብምሉእ ሕሉፍ ሓሊፍዎ ድማ ኣብ ዝለንቀነ ንሕና ብዛዕባ ቻይልድ ኬር ወላ ሜዲኬር ክንሓስብ ግዜ የብልና ንሕና ወታደራዊ ኩናት ሪጋ ናይ ኩናት ስለ ዘለና ካብ ኩናት ናብ ኩናት ክንከይድ ኢና ይብሎም ነይሩ ስለዚ ከም ትሪእዎ ዘለኹም እቶም ዴሞክራትስ ብኩሉ ደረጃ ንዶናልድ ትራምፕ ቤላ ዝኾነ ሓጓፍ ሂብዎም ስለ ዘሎ ናይቲ ዝመፅእ ዘሎ ምርጫ ፅቡቅ ዝኾነ መጎስጎሲ ነጥብታት ሂብዎም ስለ ዘሎ they are going to hammer him ቤላ ገይሮም ክሃርሞን ክጭፍጭፍዎም ክጅምር እዮም ኣብ ዘይወፅእ ታኺላ that's why Donald Trump ቀሊል ዘይኮነ መድረክ ከጋጥሞ ዝኽእል ክድግፎ ዝኽእል ኣብ ጎኑ ደው ክብል ዝኽእል ህዝቢ ወይ እውን ብሚድያ ደረጃ ፎክስ ክድግፈካ ይክእልኒ ፎክስ ንባዕሉ ፖፑላሪቲ ናቱ መሬት ዘቢጥ ዘሎ እዩ
እቲ ኢንዲቪጁዋል ሚዲያ ዝበሃል ወይ እውን ኢንዲፐንደንት ሚዲያ ናይ ሶሻል ሚዲያ ኢንፍሉዌንሰር እሳቶም እዮም ቀንዲ ዝጠቕሞ ነይሮም ሎሚ ከም ኢንፍሉዌንሰር ንዶናልድ ትራምፕ ንእስራኤል ዝድግፉ ዘለው ሰብስክራይበርስ ገይሮም ዝኸስርዎ ዘለው ንበይኒ እዩ ዶናልድ ትራምፕ ኣብ ምስ እስራኤል ዝገብሮ ዘሎ ምድጋፍ ማለት ኣብ ሶሻል ሚዲያ ነፍሲ ቅትለት ምፍፃም ማለት እዩ ምክንያቱ ህዝቢ ኣሜሪካ ፈንፊንዎ ዘሎ ኣርእስቲ ኢኻ ከተእምን ትፍትን ዘላ ኤቭሪ ታይም ኣፍካ ምስ ከፈትካ ታይም ዝብሉ ዘለው እንኳዕ ፈለጥናካ ቀደም ከም ዝተተኸውና እንታይ ገብር ምደገፍናካ ነበል አንሰብስክራይብ ታይም ዝብሎም ዘለው ስለዚ በዚ መንገዲ ነቲ ፓብሊክ ኦፒኒየን ነቲ ህዝቢ ዝደልዮ ዘሎ ዘረባ ዴሞክራትስ ናው ኣነ ብግለይ እዚኣ ሕጂ ትዛረብ ዘላ ፍፂመ ዝፈትዋ ፖለቲከኛ ይኮነት ብፍላይ ከም ኤርትራዊ ኮንካ ክትሪኦ ከለካ ከምኡ ድማ ከም ኢንቨስተር ኮንካ ከም ናይ ክሪፕቶ ሰብ ኮንካ ክትሪኦ ከለካ ነዚኣ ክሪኦ ከለኩ ሰይጣን እዩ ዝረአየኒ ቢካዝ ኦል ሺ ዳዝ ኢዝ ጀስት ናይቲ ዲፕ ስቴት ዝበሃል ብድሕሪ መጋረጃ ዘሎ ንኩሉ ነዚ ናይ ትራንስጀንደር ዶ እዚ ናይ ግብረ ሰዶም ዶ ገለ ንዑታት ዝድግፉ እዮም እዞም ዴሞክራትስ ኣይ ሄት ደም ግን እንተወሓደ ኢራን ንኸይጠፉ ጠጠው ኢሎም ኣለዉ ንረብሖም ኢሎም እዮም ኢራን ንኸይጠፉ እቲ ህዝቢ እዚ ፅሉል ሰብ እዚ ገበን ናይ ኩናት ክገብር ይደሊ ስለ ዘሎ ጠጠው ከነብሎ ኣለና ይብሉ ኣለዉ ስለዚ ኣትሊስት ኣብ ንድግፎም ኣለና እምበር እዚኣቶም ድሕሪ ኣብ ስልጣን ፓርቲናቶም ትመፅዩ ፅቡቅ ነገር ብፍላይ ከም ኤርትራዊ ድማ ፅቡቅ ክትፅበይ ትኽእል ኢኻ ሽግር ክመፅእ ከም ዝኽእል ርዱ እዩ ግን ኣጋይን ብሂወት ናይ ሰባት ክጣላእ ስለ ዝፈተንቲ ዶናልድ ትራምፕ ኩሎም ሓደ እንዲዮም ኩሎም ሓደ እዮም ፍልሊ የብሎምን ልክዕ ከምዚ ካምቢያ ማልያ እዮም ዝቀያየሩ እቲ ሓደ ከመሓድር ከሎ እቶም ካልኦት ንህዝቢ ዝሓልዩ እዮም ዝኾኑ ንሳቶም ከመሓድሩ ከሎ ናቶም ፕሬዚደንት ከመሓድር ከሎ ድማ እቶም ካልኦት ናይ ህዝቢ ሓልዮ ዘለዎ እዮም ዝመስሉ ከምዚያ እናገበርካ 200 ዓመት ገይሮም ኣለዉ ድራማ እናሰሮም ዜር ኦል ሴም ብደሴም ቢልዮነራት እዮም ዝቋፅሮም ንኩሎም ኤኒዌይ እቲ ንሪኦ ዘለና ናይ ዶናልድ ትራምፕ ፈተና ክሳዕ ክንደይ ከቢድ ከም ዘሎ ንክንርዳእ ኢለ ዶናልድ ትራምፕ ድማ ቀሊል ዘይኮነ ሽግር ይገጢምዎ ዘሎ ንመለስ ኣበይ እቲ ስምምዕ ዝበሃል ዘሎ ኣብቲ ስምምዕ ንቐፅል Peace with Iran and peace in the Middle East. We received a 10-point proposal from Iran and believe it is a workable basis on which to negotiate. Almost all of the various points of past contention have been agreed to between the United States and Iran, but a 2-week period will allow the agreement to be finalized and consummated. The US has halted plans to target Iranian infrastructure, including bridges and power plants, as part of the agreement. I hold off the destructive force. ከም ንሪኦ ዘለና ዶናልድ ትራምፕ ድሕሪ ከቢድ ዝኾነ ፈኸራን ተሃዲድን ናይ 2 ሰሙን ምቁራፅ ናይ ተኽሲ ተሰማሚዖም ኣለዉ ኣብቲ 2 ሰሙን ድማ ነባሪ መፍትሒ ንክረኽብሉ ነቲ ጉዳይ ማለት እዩ ኢንሾርት ተርም ክልቲኦም ወታደራዊ ምንቅስቃሳቶም ከስተኻኽሉ ክፍትን እዮም ክሳራታቶም ክግምግሙ ክፍትን እዮም ኩነታቶም ክሪኡ ክፍትን እዮም ሃገራት ዓለም ድማ እንተወሓደ ነዳዲ ክረኽቡ ክፍትን እዮም ዋጋ ናይ ነዳዲ ካብ 809 ዶላር ኣብቲ ብሬንት ዝበሃል ማለት እዩ ናብ 94 ውሪዱ ኣሎ big drop confidence ነዳዲ ስለተቀየረ ዘይኮነስ confidence ስለተተንከፈ ምክንያቱ መርህዎ ክርከብ ከም ዝኽእል ስለዝተባህለ ስለዚ እዚ እውን ነፍሱ ዝኻለ ነቲ ኣብ ሰንኮፋት እዩ ዝነበረ ህዝቢ ዓብይ ትንፋስ ከብ ዝኽእል እዩ ብርግፅ እዚ ጉዳይ እዚ ከም ኤርትራዊ ኮንካ ክትሪኦ ከለካ ንብልፅግና እንታይ ፅልዋ ክህልዎ ይኽእል ምክንያቱ ናይ ነዳዲ ኩነታት እዩ ካብቲ ናይዚ ኩናት ናይ ኢራን እዩ ኣብ ከምዚ ካብቲ ኩናት ክገብሮ ዝሓሰብ ኣጥሒንዎ ነይሩ ዝበሃል ግን እቲ ዘሎ ኩነታት ንባዕሉ ብዙሕ ለውጢ ክገብር ስለ ዝኽእል በዚ መንገዲ እውን ክንሪኦ ንኽእል ኢና ዶናልድ ትራምፕ ድማ ኣጋይ ክርስዓ ዘይክእል ትምህርቲ ወሲዱ ዘሎ እዩ ዝበሃል ዘሎ Now the president says at this late hour that it's a basis for conversation. Yeah, and I mean, and all the things that you're saying were true yesterday, throughout the entire day yesterday. So why move the goalpost tonight, just hours before his deadline? Well, I agree with some of what was said there. We don't really know what's in the 10 points. We haven't seen it. We also don't know what conversations have been had with a lot of other countries. There's a lot of reporting tonight that maybe China was involved, that maybe other countries got engaged here in mediating this. So there's obviously a lot of players in the room having conversations that we're simply not privy to. So I think we're all probably going to be watching over the next 2 weeks to see how the negotiations turn out. What I'm most interested in is what happens to the nuclear program of Iran. To me, that was the biggest piece of why we were doing this. The president drew a red line. They will never get a nuclear weapon. That's why we ከብዚኣ ትሪእዋ ዘለዎም ሓደ ካብቶም ናይ ዶናልድ ትራምፕ ዓበይቲ ኣጣቃዕቲ ኮመንቴተር ዝነበረ እዩ ግን ናይ እስራኤል ደጋፊ ስለ ዝኾነ እንታይ ዝብል ዘሎ ከዘልቕ ይድፍትን ዘሎ ኣጋይን ወላ ሓንቲ ኣይረኣናን ኣለና እቲ ኩነታት ግን እቲ ጉዳይ ናይ ኒውክለር ግን ኣበይ በፂሑ ኣሎ ትሪእዎም ኣለዎም ኩሎም እቶም ናይ እስራኤል ደገፍቲ ፀቀናቶም ብድሕሪ መጋረጃ መሰጅ መፅዎም ኣሎ ነቲ ምቁራፅ ናይ ተኽሲ ቀልጢፍኩም ኣይትንፀግዎ ግን
ኣብታ ናይ ኒኩለር ከንታይ ተባሂሉ ናበልኩም ሕቶታት ኣልዕሉ ባጌርኩም ድማ ድፍኡ ዝመስል ዘረባ መፅዎም ኣለዉ ስለዚ ኣብ ኩሉ እንተሪኻዮም CNN ከይድ ካልእ ከይድ ተመሳሳሊ ርእይቶዮም ዝገብሩ ዘለዉ እዚኣ ድማ ከመይ ጌርካ ካብታ ጉዳይ ተዝልቕ ከመይ ጌርካ ነታ ተፈጢራ ዘላ ነገር እውን ሓጓፍ ትፈጥረላ this is going to be very interesting and ናይ ብሓቂ እቲ ኩነታት ነዘን ዝመፃ ዘለዋ ክልተ ቅነ ዝበሃል ዘሎ ኣነ ናተይ መረዳእታ ክሪኦ ከለኹ እስራኤል ዝበሃል ሃገር ክሳብ ዘሎ ዶናልድ ትራምፕ ዋላ እውን ነቲ ኩናት ጠጠው ከብሎ ዘዋፅኦ ተኾነ ዶናልድ ትራምፕ እዚ ኩናት ዝረብሓ የብሉን he knows that ብመጀመሪኡ እውን ይደልዮ ይነበረን ግን ኣብ ትሕቲ ቁፅፅር ካልኦት ስለ ዘሎ ንባዕሉ ድማ ዓሻ ስለ ዝኾነ እቲ ሰብ ዝበሎ ንዑ እናተኣዘዘ ዝኸይድ እዩ ከምኡ እዮም ዝብሉ ዶናልድ ትራምፕ እቶም ዝፈልጥዎ መወዳእታ መን ተዛሪብዎ ንዑ ዝገብር እዮም ዝብሉ እስራኤላውያን ድማ መወዳእታ ሰብዮም ይዛረብዎ ዘለዉ ኣብ ጥቁ ዘሎ ብሙሎም ሰብዮም ኣማኸርቲ ናቱ ዋላቶም ኔጎሽተርስ ናቱ ስቲቭ ዊትኮፍ ኢልካ ዋላቲ ዮሬት ኩሽነር ኩሎም እዚኦም ዕሉላት ደገፍቲ ናይ ፅዮናውያን እዮም ስለዚ ፅዮናውያን እዮም ንባዕሎም እዚኣቶም ድሕሪ ኮይኖም ድማ እሳቶም እዮም ኣብ ከምዚ ዝወስድዎ ዘለዉ ባይ ዘ ወይ እቶም ካልኦት ቁሩብ ኮመን ሰንስ ዘለዎም ርሒቆም እዮም ካብኡ ኣብ ጥቁ ይቀርብ የለውን ዕድል ውሃቦም የለን ስለዚ ንሪኦ ዘለና መድረኽ ብጣዕሚ ዘገርምን ኣገዳስን ጉዳይ እዩ ብኩሉ መንገዲ ድማ እቲ ዘጋጥም ዘሎ ስዕረት ናይ ዶናልድ ትራምፕ ከም ትሪእዎ ዘለዎም ዋላቶም ደገፍቲ ናቱ እዮም ከዝልቑ ዝፍትኑ ዘለዉ እቶም ኣንፃሩ ዝነበሩ ድማ ብቀደሙ ከመን ተወይልካ እቲ ኩናት እዮም ዝብልዎ ዘለዉ ስለዚ ሕጂ እውን ዝመፅ ዘሎ ክልተ ሰሙን ክጭፍጨፍ እዩ ኩሉ እቲ ፈኸራ ናቱን ታህዲት ናቱን ሓሶት ናቱን ሓሳቡ ምዃኑ ከዓ ስለ ዝፍለጥ ዘሎ ድሮ CNN ሓንቲ ፕሮግራም ገይሮም ዶናልድ ትራምፕ ኮምፕሊትሊ ተሳዒሩ ኢሎም ዝፅሓፉ ትዊት ፅሒፉሎ ኣይተሰዓርኩን ፌክ ዝኾነ CNN ዝገብርዎ ዘለዉ ንዓይኒ ምፅላም ደገሎ እናበለ ምኒን ክብል ተሰሚዑ ኣሎ ስለዚ ለንቀደ ድኮት ከፅግቦ ከጅምሮ እዮም ወተሳዒርካ ኣይተሰዓርኩን ወተሳዒርካ ኣይተሰዓርኩን እናተባሃለ ክንደይ ድራማታት ክንርኢ ኢና ግን ዘገርም እዩ ቅድሚዚ ኩናት እዚ ጠጠው ምባሉ እስራኤል ድሮ ነቲ ዝበሃል ዘሎ ክትገብሮ ጀሚራ ከም ዝነበረ ክትዝክሩ ዶ Of new reports of explosions on Karg Island. This handles almost all of Iran's oil exports, about 90%. If you look at that map, it's actually, you can see it all the way up there at the top of the Persian Gulf there, just off the coast of Iran. President Trump has repeatedly threatened to bomb or seize the island, and there have been strikes before. Oil prices have been spiking over the last few minutes since the reports have been coming in of these strikes, up about 2 to 3% in the numbers that I've seen. Again, now over 3% there in some cases. Brent crude up more than 1%. Let's get right to CNN's Jim Sciutto, who's in Tel Aviv, monitoring the situation. Jim. ሕጂ እንታይ እዮም ዝብሉ እዚ ቅድሚ እቲ ስምምዕ ምርካቡ ምብፅሑ እስራኤል ድሮ ትድብድብ ከም ዝነበረትን ዶናልድ ትራምፕ ድሕሪ ሰዓት 8 ኢስተርን ታይም እየ ደብዳብ ክገብር ኣብቲ ተቕርፂ ኢሉ ነይሩ እስራኤል ግን ቅድሚኡ ጀሚራ ነይራ እንታይ ማለት እዩ እቲ ነተንያሁ ነቲ ዴድላይን ንክሰብሮ ድሌት ነይርዎ እዩ ዳትስ ዋይ እቲ ካውንዳውን ዝገብሩ ዝነበሩ ከምዚ ማእሲ ጅምሮ ዶናልድ ትራምፕ ንሕና ቀዲምና ከነጀምሮ ኢና ነቲ ክገብሮ ዝኽእል ዕንወሲ ክንጅምረሉ ኢና ብምባል ነቲ ክግበር ዝኽእል ኩነታት ስምምዕ ንኸይፍፀር ስምምዕ ይግበር ከም ዘሎ ስለ ዝፈልጡ ዝነበሩ ንዑ ንምፍራስ ዝገብርዎ ዝነበረ ፈተናት ትሪእዎ ኣለኹም እስራኤል ዝበሃል ሓይሊ ክሳዕ ክንደይ ዲስትራክቲቭ ፓወር ምዃኑ ነተንያሁ ዝብልዎ ሰብ ንሱ ክሳብ ዘሎ ሰላም ኩሉ ኢልካ ብፍፁም ኣይሕሰብኒ ብፍላይ ድማ ብዙሓት ኪላታት ከም ዝብልዎ ዘለዉ ነተንያሁ ኣብ 2027 መጀመርያ ዲገለ ምርጫ ኣለዎ ኣብ እስራኤል ኣብዚ ምርጫ ንኸይግበር ንዑ ንምስጋር ክሳብ ሽዑ ኩናት ከም ዝህሉ እንተወሓደ ቅድሚኡ ኣብቲ ከባቢ ምርጫ ኩናት ከጋጥም ከም ዝኽእል ክገብር እዩ ምክንያቱ ክመርፆ ዝኽእል ሰብ ስለዘየለ እንተ ኣብቲ ምርጫ ተሳዒሩ ድማ መዓት ገበናት ስለ ዘለዎም ኣብ እስር ቤት ክኣቱ ስለ ዝኽእል ነቲ ኩናት ከናውሖ ክኽእል ኣለዎ ምእንታን ካብቲ ምርጫ ንክሕባእ ስለዚ ኣገይን ከም ንሪኦ ዘለና እዚ ጉዳይ እዚ ቀሊል ክኸውን ከም ዘይኮነ ኢራን እውን ይፈልጡ እዮም ኢራን እውን ዓያሹ ኮይኖም ኣይኮኑን ሕራ ኢሎም ዘለዉ እቲ ግዜ ንዓታቶም እውን ስለ ዘድልዮም ልዕሊ ኩሉ ድማ ፀብለልትነት ናቶም ኣርእዮም ስለ ዘለዉ ነቲ ወሽመጥ ሕርሙዝ ፅቡቅ ገይሮም ክቋፀረሉ ገለ ነገር ዝጎድሎም ነገር ተነይሩ ድማ ንዑ እውን ከስተኻኽሉ ክፍትኑ ስለ ዝኾኑ ንዓታቶም እውን የድልዮም እቲ ጉዳይ ስለዚ እቲ ሕጂ ክልተ ሰሙን ጠጠው ኢሉ ተባሂሉ ከሎ ኣሜሪካ ከመይ ጌራ ካልእ ስትራቴጂ ክትፍትን እያ ከመይ ጌራ ህዝባዊ ምልዕዓል ትገብር ከመይ ገይሩ ነቲ ኣብ ውሽጢ ዘሎ ፀገማት ናይቲ ሃገር ትምዝምዞ ኣብታት ብዙሕ ክሰርሑ ክፍትኑ እዮም ጥረ ዲሞክራሲ ተቕሲ ማለት ንዓታቶም ኩናት ጠጠው ኢሉ ማለት ኣይኮነን ከመይ ጌርካ እቲ ካልእ ፕላን ናታት ኣባይታ ዘይሰርሐ ብካልእ መንገዲ ከነስርሖ እስራኤል እውን ብዙሕ ስራሕ ክሰርሑ ክፍትኑ እዮም ክጨውዩ ክፍትኑ እዮም ስለዚ ብዙሕ ነገር ክንርኢ ኢና ሕጂ እውን ግን ብዓብዩ ክሳብ ሕጂ ዘላ እታ ኩነታት ኢራን ብዓወት ናታ ዛዚማቶላ ኢና ብናታ ድሌትን ብናታ ነጥብታትን ከም ዝውዳእ ጌራቶላ እቲ ጉዳይ ድማ ኣብ ዝቕፅል ክንሪኦ ኢና ከም ትሪእዎ ዘለኹም ኣሚን
ኢራን ከቢድ ፈተና ወሪድዋ ነቲ ፈተና ኣብ ምስጋር እያ ዘላ ግን ቀሊል ዘይኮነ ብድሆውን ኣብ ቅድሚያ ተገቲሩ ኣሎ ህዝቢ ኢራን ምስ መራሕትናቱ ምስ ኩላቶም ብሓደ ስለ ዝመከቱ ድማ ነዚ ክስገር ዘይመስል ዝነበረ ከምኡውን ናይ መወዳእታ ሰዓታት ብኒኩለር ገይሮም እዮም ክድምስስዎ ብምንታይ ኣብ ዝበሃል ዝነበረ እቲ ህዝቢ ከምዚያ ኢሉ ሓድነቱ ሕይሉ ካብቲ ብድሆ ክወፅእ ክኢሉ ኣሎ ዓቢ ታሪኻዊ ፍጻመ ድማ ኢልና ኣለና ነቲ ዝቕፅል ኩነታት ድማ እናማዕበለ ስለ ዝኸይ ዘሎ መዓት ሓድሽ ሓበሬታ ኣሎ ንዑ ኣብቲ ዝቕፅል መደብና ክንበኩም ክንፍትን ኢና ፕሊዝ ላይክ ግበሩ ርኢቶኹም ሓሳብኩም እንግደፉ እቶም ዝፀለኹም ድማ ጸሎትኩም ተሰሚዑ ኢሉ ንግዚኡ ስለዚ ሳኽብለኩም ይደሊ ታንክ ዩ